ሰላም ተኸታተልቲ ናይ ቻነል፣ ከመይ ኣለኹም? ኣብ ዘለኹም ሰላም ክትህልዉ እናተመነኹ፣ ናይዚ ሰሙን እዚ ፎሬክስ ማርኬት ኣናሊሲስ ሒዘ መፅየ ኣለኹ። ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም። ቅድሚ ናብ ቻርት ምሕላፍና፣ ኣብ ናይ ኣምና ትራምፕ ዝምልከት ከምቲ ንሪኦ ዘለና ተፈራሪምና ኣይተፈራረምናን፣ ዲል ኮይኑ ዲል ኣይኮነን ዝብል ብጣዕሚ ንማርኬት ረባሺ ዝኾነ ግዜ እዩ ዘሎ። ስለዚ ኣብዚ ዝሓለፈ ሰሙን እንድሕር ርኢናዮ፣ ዓርቢ ማለት እዩ፣ ብጣዕሚ እቲ ዲል ኣብ ምፍርራም ጥራሕ እዩ ተሪፍዎ ዘሎ፣ ተወዲኡ እዩ ስለ ዝበሉ ማርኬት ብምሉኡ ድኽመት ናይ ዶላር ወይ ድማ ዶላር ሾርት፣ ካልኦት ኣሰትስ ድማ ሙሉእ ብሙሉእ ባይ ክኸዱ ርኢናዮም ነርና። ሕጂ ዝወፅእ ዘሎ ዜና ድማ እቲ ዲል ኮምፕሊትሊ ከም ዘይተቐበሎ ትራምፕ እዩ ዝዛረብ ዘሎ ማለት እዩ። እዚ ማለት ድማ ኣብ ሰንበት ሓደ ዓብዪ ዝኾነ ናይ ማርኬት ጋፒን ወይ ድማ ስሊፔጅ ክንርኢ ዝለዓለ ተኽእሎ ኣለና፣ ክንርኢ ዝለዓለ ተኽእሎ ኣሎ። ስለዚ ሕጂ እውን ቁሩብ ጥንቃቐ ዝሓትት ግዜ እዩ። እዚ ማለት እንታይ እዩ? እዚ ዝበሃል ዘሎ ዲል እንድሕር ዘይተፈራሪሞም ዝኾነ ናይ ኲናት ይኹን ወይ ካልእ ክመፅእ ስለ ዝኽእል፣ ንሱ እንድሕር መፂኡ ድማ ስትሮንግ ዶላር፣ ካልኦት ድማ ቢሪሽ ክኸዱ እዮም ማለት እዩ። ኣብቲ ቴክኒካል እንድሕር መፂና ድማ ከም ዝሪኦ ዘለና ብቢትኮይን ክንጅምር ኢና። ቢትኮይን 73.8 ብሬክ እንድሕር ገይሩ፣ 73.8 ናይዚኣ ስትራክቸር እዚኣ ብሬክ ኣውት ክሳብ 78 ባይ ፖዚሽን ክንርኢ ኢና። በንፃሩ 72.6፣ 72.6 ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ዘ ወይ ማርኬት ናብ 70.4 ክትወርድ እያ ማለት እዩ። ክሳብ እዚኣ ናይ ምውራድ ተኽእሎ ኣሎ። ናይ ከም ዝሪኦ ዘለና ዋላ ኣብ ዝሓለፈ ክላስና ናይ ዝሓለፈ ቪድዮና ላስት ዊክ ዝነበረ ማለት እዩ፣ ነዚ ስትራክቸር እዚ ማርኬት ሪካቨር ክገብር እሞ ካብዚ ናብ 74 ክወርድ ኢልና ኢና ኣናላይዝ ጌርና ነርና። ሕጂ ድማ ቢቲፉል ሴል ኦፍ ቀንዩ። ኦቨርኦል ሙሉእ ብሙሉእ እዚ ኣሰት እዚ ስቲል ስትራግል እዩ ዝገብር ዘሎ ቡሊሽ ኮንትሮል ሆልድ ንክገብር። 72.5 ኤርያ ብሬክ ኣውት ድማ ኢሚዲየትሊ ናብ 70 ሴል ክትወርድ እያ ማለት። ስለዚ ከምዚኣ ጌርና ማርክ ንግበራ። ብፍላይ ሰንበት ማርኬት ኦፐን ዓብዪ ስሊፔጅ ክንርኢ ተኽእሎ ኣሎ ማለት እዩ ኣብዚ ኣሰት እዚ። ቀፂልና ንሪኦ ኣብዚ እንድሕር መፂና ድማ ናብ ጎልድ እዩ። ጎልድ ከም ዝንሪኦ ዘለና እቲ ናይ ዜና ምፍርራም ዝተሰምዐ ልዕሊ 2000 ዝኸውን ፒፕ ብዘይ ምቁራፅ ፓምፕ ኣፕ ኮይኑ ማለት እዩ። እንድሕር ርኢናዮ ሓሙስን ዓርብን ዝበለፀ ግዜ ዘሕለፈሉ እዩ። ሕጂ እንድሕር ርኢናዮ ድማ ብሉፅ ዝኾነ ናይ ኤርያ ኦፍ ቫልዩ ቢልድ ገይሩ ኣሎ። ስለዚ there is high probability ምስቲ ኲናት ምስቲ ዲል ዘይተፈራረምዎ ዘለዉ ጎልድ ናብ 4489 ናብዚ ኤርያ፣ ከምኡ ድማ ቀስ እናበለ ናብ 4400 ናይ ምውራድ ተኽእሎ ክህልዎ እዩ ማለት እዩ። ስለዚ እቶም ባይ ክንኣቱ ንደሊ ኣብ ጎልድ 4577 እዛ ስትራክቸር እዚኣ ብናይ 4 ሰዓት ታይም ፍሬም ሙሉእ ብሙሉእ ብሬክ ከይገበረታ ብዝኾነ መንገዲ ባይ ዝበሃል ከይንኣቱ። ብኻልእ ንእሽተይ ፑሽ ኣፕ ክሳብ 4574፣ ካብዚኣ ድማ ኢሚዲየትሊ ማርኬት ዊል ሴል ኦፍ ክሳብ ኣብዚ። ብፍላይ እቲ ዜና ሙሉእ ብሙሉእ ፅባሕ ሰንበትን ሶኒን እንዲ ሙሉእ ብሙሉእ ከፍልጥ እንታይ ውሳነ ክውስኑ እዮም ማለት እዩ። ዝኾነ ናይ ኲናት ዝእንፍት ወረ እንድሕር መፂኡ ጎልድ ጃስት ሴል ኦፍ ማለት እዩ። There is no any buy opportunity። ኦቨርኦል ግን 4578 እዚኣ ስትራክቸር እዚኣ ብሬክ እንድሕር ርኢና ኢሚዲየትሊ ክሳብ 4750 ክሳብ ኣብዚኣ ኤርያ እዚኣ ባይ ፖዚሽን ክንብል ኢና ማለት። ስለዚ ጎልድ ኣዝያ ብሉፅ ዝኾነ ኤርያ ኦፍ ቫልዩ ሪስፔክት ገይራትልና ኣላ። There is big opportunity ድማ coming next week። ብፍላይ እቲ ከምዚ ንዛረበሉ ዘለና እንድሕር ቀንዩ እቲ ናይ ኲናት ኢሚዲየትሊ ሴል ኦፍ ኣብዚ እውን ክትከፍት ትኽእል እያ ማለት እዩ ስሊፔጅ። ሶ እዚኣ ኣሰት እዚኣ ኣዝያ ብልፅቲ እያ ዘላ፣ ብከምዚኣ ጌርና ንከታተላ። ቀፂልና ንሪኦ ኣሰት ድማ USDCHF እዩ። USDCHF ከዓ ኣዝዩ ብሉፅ ዝኾነ ኤርያ ኦፍ ቫልዩ ወይ ድማ ብሉፅ ዝኾነ ማርኬት ስትራክቸር ቢልድ ገይርልና ኣሎ ኣብዚ። ኣብዚ እንድሕር ርኢናያ ድማ ሙሉእ ብሙሉእ ማርኬት ሪጀክሽን ንርኢ ኣለና። ስለዚ ምስቲ ዶላር ቡሊሽ ክመፆ ዝበሃል ዘሎ ማለት እዩ፣ ነዚ ኤርያ እዚ ሪስፔክት ብምግባር እዚ ኣሰት እዚ ቀስ እናበለ 0.79 ክሳብ ኣብዚኣ ናይ ምውፃእ ተኽእሎ ክህልዋ እዩ። እዚኣ እውን ከም ተወሳኺት ብልፅቲ ዝኾነት ሰትኣፕ ኣብዚኣ ሬዲ ኣላትና። ብዝኾነ መንገዲ ግን 0.77 96 ናይዚኣ ስትራክቸር እዚኣ ብሬክ ኣውት ኦል ዘ ወይ ሴል ክንርኢ ንኽእል ኢና ማለት እዩ። ስለዚ USDCHF ድማ ንእግረ መንገድና ኣዝያ ብልፅቲ ሰትኣፕ ኣላትና። ካልእ ንሪኦም ኣሰት GJ ይኸውን ወይ ድማ GBPJPY። ኣብዚ እንድሕር ርኢናያ GBPJPY ድማ ብሉፅ ዝኾነ ኤርያ ኦፍ ቫልዩ ቢልድ ገይርልና ኣሎ። 214.1 ናይዚኣ ስትራክቸር እዚኣ ብሬክ ኣውት ኢሚዲየትሊ ሴል ፖዚሽን ክንርኢ ኢና። ናይዚኣ ብሬክኣውት ማለት እዩ። ኦል ደ ወይ ፕራይስ ናብ 211 ናይ ምውራድ ተኽእሎ ክህልወና እዩ። በንፃሩ 214.6 እዚኣ ስትራክቸር እዚኣ እንድሕር ብሬክ ጌራትና ድማ፣ ሶሪ፣ በንፃሩ ድማ 214.6 እዚኣ ስትራክቸር እዚኣ ብሬክ እንድሕር ጌራ ኦል ደ ወይ እዚኣ ኣሰት እዚኣ 216 ክሳብ ኣብዚኣ ባይ ፖዚሽን ክትከይድ እያ። GBP JPY ድማ ሓንቲ ካብተን ብሉፃት ሰትኣፕ ናይዚ ሰሙን እዚኣ። ካልእ ቀፂልና ንሪኦ ዩሮ USD እዩ። ዩሮ USD ድማ ሙሉእ ብሙሉእ ማርኬት ከምቲ ቀዲምና ክንዛረበሉ ዝፀናሕና ናይ ዶላር ዊክነስ ስለ ዝመፀ ኣብዚ ክልተ ትሬዲንግ ዴይስ ሙሉእ ብሙሉእ ማርኬት ቡሊሽ ንሪኦ ኣለና። ሕጂ ድማ ኣዝዩ ብሉፅ ዝኾነ ኤሪያ ኦፍ ቫልዩ ሪጀክሽን ካንድልስ ድማ ቢልድ ገይሮምልና ኣለዉ። ትሕቲ 1.1662 ናይዚኣ ስትራክቸር እዚኣ ብሬክኣውት እንድሕር ርኢና ኢሚዲየትሊ ፕራይስ it may continue sell off ክሳብ ኣብዚ ማለት እዩ። ኣብ ዝኾነ መንገዲ ግን ኣብ ዝኾነ ኩነታት 1.1677 እዚኣ ስትራክቸር እዚኣ ብሬክ እንድሕር ጌራትና ኢሚዲየትሊ ፕራይስ it will fill 1.1785 ክሳብ ኣብዚኣ ስቶፕ ሎስ ናህና ቢሎው ጌርና ባይ ፖዚሽን ክንሪኣ ኢና ማለት እዩ። ስለዚ እውን ዝበለፀት እያ ዘላ። ካልእ GU እንድሕር ርኢናዮ GBP USD ኣብዚ ክንሪኣ ንኽእል ኢና። ኦኬ፣ GBP USD ድማ ኣገዳሲ ዝኾነ ስትራክቸር ቢልድ ጌራትልና ኣላ። ኣብዚ ብዝኾነ መንገዲ 1.3450 ብሬክ እንድሕር ርኢና ሴል ፖዚሽን ክንኣቱ ኢና ናይዚኣ ስትራክቸር ማለት እዩ። ናይዚኣ ብሬክኣውት ስቶፕ ሎስ ናህና ኣባቭ ጌርና ኢሚዲየትሊ ሴል ፖዚሽን ክንርኢ ኢና። እዚኣ እንድሕር ዘይመፅያ ድማ እዚኣ ማርኬት እዚኣ ንራያ ልዕሊ 1.3450 ኣባቭ ዲስ ስትራክቸር ኣብ ተዓፅወሉ ግን ኢሚዲየትሊ ማርኬት ባይ ፖዚሽን ናይ ምኻድ ዝለዓለ ተኽእሎ ኣለዎ። ኣባቭ እንድሕር ዓፅያትልና ቀስ እናበለት ክሳብ ኣብዚኣ ባይ ፖዚሽን ክንርኢ ኢና። ካልእ ፋይናል ንሪኦ ድማ ዶላር ኢንዴክስ ይኸውን፣ DXY። ኣብዚ እንድሕር ርኢናዮ ዶላር ኢንዴክስ ኣዝዩ ብሉፅ ዝኾነ ናይ ማርኬት ስትራክቸር ብሬክ ገይርልና ኣሎ። ኣብዚ ኣት ኤኒ ታይም እዚኣ ኣሰት እዚኣ ልዕሊ 98.9 እዚኣ እንድሕር ዓፅያ ስትሬት ኣወይ ቀስ እናበለት 99.4 ናብዚኣ ክትሃርም እያ ማለት እዩ። በንፃሩ እዚ ማርኬት እዚ ቢሎው ድሕሪ ዓፂልና ናይ 4 ኣዋር ታይም ፍሬም ከዓ ቀስ እናበለት ኦል ደ ወይ ፕራይስ ናብዚ ናይ ምውራድ ተኽእሎ ክህልዋ እዩ ማለት እዩ። ስለዚ ቴክኒካል ዋይዝ ነዚ ይመስል ኣሎ። ብሓፈሽኡ ግን ኦቨርኦል እዚ ዝመፅእ ዘሎ ሰሙን ማርኬት ብናይ ቴክኒካል ድራይቭ ዘይኮነ ፋንዳሜንታል ድራይቭ ይኸውን። ኩልና እዝንና ጭራ ኣቢልና ንፀበ እንታይ ክብል እዩ ትራምፕ፣ ከምኡውን እንታይ ዓይነት ወርድስ ትዊት ዝገብር እሶም እዮም ክውስንዎ ማርኬት ማለት እዩ። ብሓፈሽኡ ግን ሓደ ዓቢ ዝኾነ ናይ ማርኬት ጋፒን ወይ ድማ ስሊፔጅ ክንርኢ ኢና ሳንደይ ማርኬት ኦፐን ማለት እዩ። ሰንበት ናይት ማርኬት ክኽፈት ከሎ ቢግ ዝኾነ ጃምፕ ክንርኢ ኢና። ስለዚ ዳይሬክሽን ናይ ማርኬት ቀልጢፍና ተሃዊኽና ይንእቶ ናይ ማርኬት ዳይሬክሽን ክሳብ ንከታተል ማለት እዩ። ኦቨርኦል 98.9 ድሕሪ ዓፅያ DXY ክሳብ ኣብዚኣ ባይ ፖዚሽን ክንብል ኢና ማለት እዩ። ስለዚ ኩለን እተን ሎም መዓልቲ ሒዘን ዝመፃእኩ ኣዝየን ብሉፃት እየን። ቢትኮይን ርኢናዮ ኢና፣ ጎልድ ርኢናዮ፣ GBP USD፣ ዩሮ USD፣ GBP JPY ከምኡውን USD CHF ኣዝየን ብሉፃት ትሬድ እየን ዘለዋ። ነዚአን ብምክትታል ሪስክና ማኔጅ ጌርና ትሬድ ንግበር። ሰናይ ዕዉት ናይ ትሬዲንግ ሰሙን እንዳተመነኹ ሎም መዓልቲ ዘዳለኹዋ ቪድዮ ነዚኣ ትመስል። Thank you so much. See you next week.